سلام محوات كمي ويلكم امبارك سلوم مع انت دماغ مقصلتا نايتي زحلفه تمهرتنا بزعبا فيربسيو كون نايلوم مع انتي فيربس نمهار دما اكشن فيربس دبالينا كنمهار ابزين تايبلنالو اكشن فيربس شو ان اكشن زم اكشن فيربس دبالو اكشن مالت تگبار انتاي كم زغبركا ወይ ድማ እንታይ ክትገብር ወይ እንታይ ትገብር አላህ ዝነግሩ ቃላት እዮም እዞም አክሽን ቨርብስ በሃሉ they are words that show the state of doing something እዚ ከም ዝበልኩ ማለት እዩ ሓደ ነገር ትገብር ከም ዘለኻ ዝነግሩ ወይ ድማ ዝሕብሩ ቃላት እንታይ በሃሉ አክሽን ቨርብስ በሃሉ these are the most common verb forms እዚኣቶም ድማ እቲ ዝበዝሐ ክፋል ናይ ቨርብስ ዝሓዙ ቃላት እዮም action verbs need s at the end of the word when using with he she or it እዞም he she or it እዞም pronoun ዝበሃል ማለት እዞም singular pronoun ክንጥቀም ከለና verb ብድሕሪኦም ክመጽእ ከሎ ኩሉ ግዜ እንታይ ንውስኸሉ ብለናሎ s ንውስኸሉ s is not needed at the end of the action word with I, you, they or we. Miss some pronouns I, you, they or we. እዚኣቶም ክትጥቀም ከለና ግን s ሙሳኽ ኣይድልናን እዩ he, she and it ኣብዚ ሕጂ examples ሂቡናሎ ክሪኦም ኢና he walks to school ንሱ ንቤት ትምህርቲ ይኸይድ ይብለናሎ ሕጂ ነታ ወክ ዘላ እንታይ ወሲኹላሎ ኤስ ወሲኹላሎ ስለምንታይ ኤስ ወሲኹላ እንተልና ሂ ወሲዳ ስለ ዘላ ሂ third person singular ምስ ኮነት ማለት እዩ እንታይ ወሲዳ እዚኣ ወክ ዝነበረት እታ verb ምስ ሳልሳይ ኣካል singular ማለት እዩ ምስ ንጽል ክትከይድ ኮላ እንታይ ትውስኸላ ኤስ he lives in a house እታ live ዝነበረ እንታይ ተወሲኹ ኣብዚ ከኣኒ s ሕጂ እውን ደጊምና ክንዝክሮ ዘለና ወይ ድማ ከነስተብለሉ ዘለና he she and it እዚኣቶም ኣብ ዝተፈላለየ እዋን ማለት እዩ ካብዞም I you and they ዝበሃሉ pronouns ፍልይ ዝበለ ኣጠቓቕማ ኣለዎም She writes stories. She drives to work. It floats on water. It swims in the ocean. ሕጂ ኩሉ ኣብዚ ንሪኦም ዘለና ቨርብስ እዞም ብጸሊም ተጻሒፎም ዘለዉ walks, lives, writes, drives, floats, swims ዘለዉ s ወሲሖም ኣለዉ ስለምንታይ s ወሲሖም እንተልና ድማ እቲ subject ናይዚ ናትና full sentence ወይ ድማ ናይዚ sentence ናይ ሙሉእ ሓሳባት እቲ subject እንታይ ኣሎ pronoun ኮይኑ singular ንጽል ኮይኑ ንጽል pronoun ዝበሃል ድማ እንታይ እዮም he ንሱ she ንሳ and it እቲ ክትብል ከለኻ ነገር ማለት እዩ ንሱ ንሳ እቲ እዚኣቶም s ይወስድ እቲ verb ብድሕሪኦም ክመጽእ ከሎ ሓራይ ንስገር ናብ ዞም ካልእ ዞም s ዘይውስኹ verb ድማ ምስ ምንታይ ክኸዱ ከለዎም s ዘይውስኹ እንተልና ምስ I, you and they I walk to school እታ walk ከም ዘላታ ማለት እዩ ኣብቲ እታ verb one ማለት እዩ ኣብ simple present tense ኮይና ከም ዘላታ s ዘይወስኸት I ስለ ዘላ በቂ ድማ I live in a house You write stories. You drive to work. They float on water. We swim in the ocean. እንታይ ፍልልያቶም ርኢናልና ኣብዚ ዘለና I ከም first person ቀዳማይ ኣካል I ክትብል ከለኻ ኣነ ኢኻ ትብል ዘለኻ ካባኻ ክትጅምር ኣነ ሓደ ንስኻ ንስኻትክን ንስኻትኩም ክልተ ንሱ ንሳ ንሳተን ንሳቶም እቲ ንነገር ድማ ክትዛረብ ከለኻ ሰለስተ ከምዚ ኢኻ ትቆፅር ሓደ ኣነ ንስኻ ክልተ
ንሱ ሰለስተ ሳልሳይ ኣካል ብዛዕባ ሳልሳይ ኣካል ትዛረብ ኣለኻ ኣብ ምሳኻ ዘየለ ማለት እዩ ወይ ድማ ካባኻ ርሕቕ ኢሉ ዘሎ እቲ ምሳኻ ትዘራረብ ዘሎ ድማ ኣነን ንስኻን ኮንካ ትሰርሕ ሕጂ ኣይ ዩ ኤንድ ደይ እዚኣቶም ኤስ ኣይውስኹን እዮም ይብለና ኣሎ ሕራይ ኣብዚ እውን ሳም ኤክስትራ ኤግዛምፕልስ ኣለና ኣብዚ he exercise every morning ንሱ ንጎ እንታይ ይገብር ኣሎ ትሬኒንግ ይገብር ኣሎ ወይ ድማ ይላመድ ኣሎ ይብለና ኣሎ he likes baseball ንሱ ቤዝቦል ይፈትዩ ንምንታይ ንምእታዊ ከነስተባህለሉ ዘለና ቀንዲ ትምህርትና ብዛዕባቲ ኤስ ዝውስኹን ዘይውስኹን ኣክሽን ቨርብስ እዚ ፍልጠት እዚ ኢና ሒዝና ክንከይድ ኣብዛ ክፍለ ግዜ እዚኣ ሕጂ ኣብተን ፀለምቲ ዘለዋ ግስታት ማለት እዩ እተን ቨርብስ ንርአየን ቅድሚኡ ድማ እቲ ክንዲ ስም ቅድሚኡ ዘሎ ወይ ድማ እቲ ፕሮናውን ዝበሃል ክንዲ ስም ማለት እዩ ሂ ኣብ ክንዲ ብርሀ ወይ ድማ ካልእ ስም ንፅዋዕ ወይ ሃብቶም ንብል ሂ ንሱ ንብሎ ማለት እዩ እዚ ክንዲ ስም ይበሃል ሕጂ እንታይ ብለና ኣሎ እዚ ሂ ኤክሰርሳይዝ ሂ ስለ ዝኾነ ኤስ ወሲኻ እታ ኤክሰርሳይዝ ዝነበረት ሂ ላይክስ ሂ ስለ ዝኾነ ኤስ ወሲኻ ሺ ፕሌይስ ደ ፒያኖ ይብለና ኣሎ እዚ ከዓኒ ሺ ንሳ ስለ ዝኾነት እንታይ ወሲኻ ኤስ ሂ ኩክስ ኤቭሪ weekend it works well it swims in the ocean it ሕጂ ንኣብነት ንዓሳ ኣብ ክንዲ ፊሽ ማለት ትብሎ ወይ ድማ ካልእ ዓይነት ዓሳ እንተልዩ ከክንዲ ስሙ ኢት ክትጥቀመሉ ትኽእል ኣይ ኢት ሚት ኣብዚ ሕጂ ኤስ ዘይብልና ኮይና ስለምንታይ ኣይ ስለ ኮይና ዘላ ኣይ ኮይና ስለ ዘላ I study at the library. You speak a different language. You drink milk. They sing at church. They sleep early. We work in an office. We play in the backyard. ይብለና ኣሎ ሕጂ ኣብዚ እንታይ ትፈልል ንሪኦ ዘለና እቶም ኤስ ዝወስዱ ፕሮናውንስ ኤኖት እዮም እቶም ኤስ ዘይወስዱ ፕሮናውን ወይ ድማ ክንዲ ስብከ ኤነቶም ፈላሊና ክሪኦም ወይ ድማ ክርድኦም ኣለና ኣብ ዝኾነ ክንዛረብ ከለና ወይ ድማ ሓደ ሙሉእ ሓሳባት ክንፅሕፍ ከለና በቲ ትክክል መታን ክንፅሕፍ ብኡ መጠን ከዓ መልእኽትና ናብቲ ዝደለናዮ ሰብ ከምቲ ዝደለናዮ ከነመሓላልፍ ኦኬ ተረዲኡና ከውን ተስፋ ገብር ረእይዎን ሕጂ እውን ኣብዚ ንህለዋ ሂ ሺ ኤንድ ኢት እዚኦም ኩሉ ግዜ ኣብቲ ዝሓለፈ ቢ ቨርብስ እውን ፍልይ ዝበላ ነይረን እየን ካብዘን ኣይ ዩ ኤንድ ደይ ኣብ ዝሓለፈ ቢ ቨርብስ እንታይ ወስዳነን ሂ ኢዝ ሺ ኢዝ ኤንድ ኢት ኢዝ ኢዝ ማለት እቲ ቢ ቨርብስ ዝበሃል ቢ ማእስያ ትመፅእ ንኣብነት ኣብ ፊቸር ወይ ድማ መፅኣ ክትጥቀመላ ከለካ ሂ ዊል ቢ ሺ ዊል ቢ ኤንድ ኢት ዊል ቢ ኣይ ዊል ቢ ዩ ዊል ቢ ኤንድ ደይ ዊል ቢ ታቢ ትበሃል ኣብዚኣ ትራኸበን ነዘን ነገራት ማለት ነዘን ታቢ ትበሃል ቢ ቨርብስ ተባሂለን ዘለዋ ጠርናፊተን ኣብቲ ናይ ፊቸር ክትኮን ኮላ እንታይ ትኸውን ቢ ትኸውን ማለት እዩ ሕጂ እዚኦም ሂ ሺ ኤንድ ኢት ኣይ ዩ ኤንድ ደይ እዚኣቶም ኣብኡ ከይተረፈ ይፈላለዩ እዮም ዋላ ንኣብነት ከማን ናይ ዝኾነ ነገር ኣለኒ ክትብል ወይ ድማ ናይ ፕሬዘንት ፐርፌክት ክትጥቀም ከለካ ሂ ሃዝ walk to school ትጥቀመሉ ማለት እዩ he has ها ትጥቀም I ክትጥቀም ትኾን ከ I have walked to school I have ሕጂ have has ኣብቶም he she it and have ኣብቶም I you and they ይኣቱ ኣብዚ ሓንቲ ረሲዑና ዘሎ ክስታይ ዊናላትና ናይ ፈርስት ፐርሰን ኮይና ግን ድርብ ብዙሓት ሰባት ተኾንካ ነብስኻ እቲኻ ትዛረብ ከለኻ ዊ ክትብል ከለኻ ዊ ዊን the same thing እዮም እዚኣቶም we walk to school we live in a house we write stories we drive to work they float on water we swim in the ocean እዚኣቶም እንታይ ምስኦም እዩ ዝኣቱ
جي زي أتم فلالينا لما أنتي نرأيهم أبز متزلو دما بزعبهم ممكن زاربينا وي هل حتى تحسين هالمتينا أبزي توصها جنتا يبلنا له action verbs can be turned into negative sentence يبلنا له لك عزي همتي be verbs مالتي ناب sentence ويوريهم زي دما بخميم زو يورتنا تا not تبلزلا negative sentence إن عندنا على تاوز هنا حسب مالتي not تغيروا جنا عملت we play in the backyard زنبرة we don't play جيب معاسيهم جنا تفعلي بتيوم بتي أزرعنا بعل we بعل I بعل they بعل you زلو do not يوصلوا وتم كال بعل he she it زلو دمان تا يوصلوا does not يوصلوا بقين ما معاسي هذي زوسات it does not do not نعملت we do not play in the backyard it do not زلو ددحري direct أبتي ددحري pronoun يمتى كأكلمي it verb دما يمتى among verb pronoun يعطون أبدي some examples على نعطهم نرأيهم أبدي هذا توصخي when using does not or do not the action verb does not need s at the end of the word أنت قبلنا له أتي أنت بوك سينا نبنا أبنت أب كم زي خوان كولوجين توك سايكون دوسد أتي s بحال add نقبرلو أنت إذا أب كندو already حنت تأهلنا تا do نابداز أنت غيرنا كال بريحلو زمت verbs أنت هنقبرلو أين هنا s موسخ هيدلنا عليه أبدي example لونا he does not walk to school he does not live in a house she does not write stories she does not drive to school it does not float on water it does not swim in the ocean إذن على أبزيج does not ناوسده مصيب منتاي تم third person the singular pronouns لازلو أبزيج تحتو خانتاي مثلنا له I do not eat meat I do not study at the library you do not speak a different language you do not drink milk they do not sing at church they do not sleep early we do not work in an office we do not play in the backyard جي لك عم تعادو تلعب أنا أنت يوم زيهم do not does not يفعلالي مالتي does not نتوم third person singular كهون كله زوم do not دما كم بعد I they we and you زي أتوم يوصلوا بأركس نلوم معنتي أبزي يأخلنا بروح معلتي أبزي مت كيف جزية ويدما نايت مهرت جزية يرهبنا سسنايو